ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ሰላም ክትህልዉ በዓል ምሉእ ተስፋ እየ። እምበኣርከስ ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልክዋ ቪድዮ እየ ሒዘ መፅየ ዘለኹ። ንሳ ከዓ እንታይ እያ? ሞባይልና ኤንድሮይድ ዝኾነት ሞባይል ከም በዓል ሳምሱንግ፣ ከም በዓል ኦፖ ወይ ካልእ ዓይነት ሞባይል ማለት እዩ። እቲ ኮድ ናይ ሞባይልና እንተ ደኣ ረሲዕናዮ፣ እቲ መጀመርያ ዝገበርናዮ ኣብ ስክሪን ጠዊቕና ንኸፍቶ ዝነበርና ኮድ ናይ ስክሪን ወይ ድማ እቲ ፓስወርድ ማለት እዩ፣ እንተ ደኣ ረሲዕናዮ ከመይ ጌርና እንደገና ንኸፍታ ትብል ሕቶ ኢና ክንርኢ ብዛ ቪድዮ። መብዛሕትአን ኤንድሮይድ ዝኾና ሞባይል ማለት እዩ፣ ከም በዓል ኦፖ ትኾን፣ ሶኒ፣ ዋላ ሳምሱንግ፣ ዋላ ካልእ ዓይነት ሞባይላት፣ እቲ መስርሕ ዳርጋ ሓደ ዓይነት እዩ። ስለዚ ኣብዛ ቪድዮ ኣብ ኤንድሮይድ ዝኾና ሞባይላት እዘን ኣቐዲመ ዝጠቐስክወን ሞዴላት ኢና ክንርኢ ማለት እዩ። እንተ ደኣ ኣብ ናይ ኣይፎን ሞባይል ከዓ እንተ ደኣ ደሊኹም ኣብ ዝመጽእ ቪድዮ ክሰርሕ ስለ ዝኾንኩ፣ እቶም ተጠቀምቲ ኣይፎን ሳብስክራይብ ጌርኩም ጽንሑ፣ ኣብ ዝመጽእ ቪድዮ መታን ክትከታተሉ ማለት እዩ። እንተ ደኣ እታ ቴሌፎንኩም ሳምሱንግ ወይ ከዓ እዘን ኣቐዲመ ዝጠቐስክወን ሞዴላት እንተ ደኣ ኮይና ግን፣ እዛ ቪድዮ ንተጠቀምቲ ኤንድሮይድ ስለ ዝኾነት ካብ መጀመርያ ክሳብ መወዳእታ ምሳይ ሓቢርኩም ተኸታተሉ እሞ፣ ካብቲያ ተዓጽያታ ዘላ ክሳብቲያ ናይ ተኸፊታ፣ ከምቲያ ናይ መጀመርያ ኖርማል ንክንጥቀመላ ሬዲ ዝነበረት ከምኣ ክንገብራ ኢና ማለት እዩ። ካብ መጀመርያ ክሳብ መወዳእታ ሓንቲ ስቴፕ ከይሰገርኩም እንተ ደኣ እዛ ቪድዮ ጠጠው እንዳበልኩም ዲኹም ወይ ምሳይ እቲ ኣነ ብዚ ቪድዮ ዝገብሮ ዘለኹ እንዳገበርኩም እንተ ደኣ ከይድኩም፣ ኣብ መወዳእታ ናይዛ ቪድዮ እቲያ ተዓጽያ ዘላ ሞባይልኩም ክትክፈት እያ ማለት እዩ። ልክዕ ከምዛ ኣብዛ ኢደይ ሒዘያ ዘለኹ ማለት እዩ። ዝኾነ ነገር ቅድሚ ምጅማርና ግን ኣገደስቲ ነገራት ክንፈልጦም ዘለና ኣለዉ። ንሶም ከዓ እንታይ እዮም? እቲያ ቀዳመይቲ፣ እዚ ሕጂ ንገብሮ ፕሮሰስ ናይ ሪሰት ፕሮሰስ ማለት እዩ። ብምሉኡ ኣብዛ ሞባይል ዘሎ ስእልታት ይኹን ዋላ ቪድዮታት፣ ኩሉ ዳታ ኣብዛ ሞባይል ዘሎ ክድምስሶ እዩ። ስለዚ ኣቐዲምና ክንፈልጦ ዘለና፣ እዚ ዝኾነ ነገር ኣብዛ ሞባይል ዘሎ ነገር ከም በዓል ቪድዮ፣ ስእሊ፣ ኮንታክት ካልእ ይኹን ወይ ዝኾነ ኣገደስቲ ዶኩመንታት ወይ ኣፕሊኬሽናት ዘሎ ኩሉ ክድምሰስ እዩ። ስለዚ እዚ ክድምሰስ ምዃኑ ኣቐዲምና ክንርዳእ ኣለና። እንተ ደኣ ክድምሰሰና ዘይደለናዮ ነገር ወይ ያ ክጠፍኣና ዘይደለናዮ ነገር እንተ ደኣ ኣሎ ኮይኑ፣ ብዝተኻእለ መጠን እቲ ኮድ ክንዝክሮ ክንፍትን ኣለና ማለት እዩ። ካልኣይ ኣገዳሲ ክንፈልጦ ዘለና ቅድሚ ምስዚ ፕሮሰስ እዚ ምጅማርና ከዓ እንታይ ኣሎ? እቲ ነዛ ሞባይል መጀመርያ ክንከፍታ ከለና ዝተጠቐምናሉ ጂሜል ወይ ድማ እቲ ጉግል ኣካውንት ክንዝክሮ ኣለና ምስ ፓስወርድ ማለት እዩ። ስለዚ በርከስ ምስ ከፈትናያ፣ ድሓር እዚ ሪሰት ምስ ገበርናያ፣ እቲ ሰትኣፕ እንዳኸፈትናያ ከለና እንታይ ክትብለና እያ? እቲ ወይ እቲ ኮድካ ምልኣዮ ወይ ድማኒ በቲ ጂሜል ወይ ድማ እቲ ጉግል ኣካውንት ነዚኣ ክትከፍታ ከለኻ፣ ነዛ ሞባይል ክንከፍታ ከለና ዝተጠቐምናሉ ምስ ኮዱ ማለት እዩ ክንህባ ኣለና። እንተዘይኮይኑ እሱ ዋላ ብሎክ ስለ ዝገብረና ክንሓልፎ ይንኽእል ኢና ማለት እዩ። ስለዚ እዘን ክልተ ኣገደስቲ ነጥብታት ክንፈልጠን ኣለና ቅድሚ ምጅማርና። ቀዳመይቲ እንታይ እያ? እቲ ኩሉ ዓይነት ዳታ ኣብዛ ሞባይል ዘሎ ክጠፍእ ምዃኑ ክንፈልጥ ኣለና። ከም ብሓድሽ ከምታ ካብ ክንገዝኣ ከለና ካብ መጀመርያ ጥራያ ኮይና ዝመፀትና ባዕልና ዝኸፈትናያ ልክዕ ናብኣ እያ ክትመለስ ማለት እዩ። ስለዚ ኩሉ ዓይነት ዳታ ወይ እቲ ኩሉ ዓይነት ኣብ ውሽጣ ዘሎ ስእሊ ይኹን ቪድዮ ይኹን ዋላ እቲ ኣፕሊኬሽናት ይኹን ወይ እቲ ዶኩመንት ይኹን ክጠፍእ ምዃኑ ክንፈልጥ ኣለና። ካልኣይ ነገር ከዓ እንታይ ኣሎ? እቲ ናትና ጉግል ኣካውንት ወይ ድማ እቲ ጂሜል ኣካውንት ክንከፍታ ከለና ተጠቐምናሉ ክንፈልጦ ኣለና። እቲ ጂሜል እቲ ፓስወርድ ናቱን ማለት እዩ። ብመገዱ ጌርና ክንከፍታ ስለ ዝኾንና። ስለዚ እዘን ክልተ እዚአን እንተ ደኣ ኣለናና ክንጅምር ንኽእል ኢና ማለት እዩ። እምበኣር ኣብዛ ቪድዮ ከም ንሪኦ ዘለና ኣነ ዝጥቀመላ ዘለኹ ሞባይል ሳምሱንግ A6 ዓይነታ ወይ ድማ A6 ሞዴል እየ ዝጥቀም ዘለኹ። ስለዚ ዳርጋ ናይ ሳምሱንግ እኳ እቲ መስርሕ ዳርጋ ናይ ኩለን ዓይነት ሞዴል ኩሉ ሓደ እዩ። ዋላ ናይተን ካልእ ዓይነት ሞዴል ዜና ቀዲመ ዝበልክዎን ከም በዓል ኦፖ፣ ኤንድሮይድ ጥራይ ይኹና እምበር እቲ መስርሕ ዳርጋ ሓደ እዩ። ስለዚ እቲ እዚኣ ንሪኦ ኣብ ካልእ እውን ክንጥቀመሉ ንኽእል ኢና ማለት እዩ። እንተ ደኣ ሞባይልኩም ካልእ ኮይና እሞ ከዓ እዚ ምስራሕ ተኣቢኩም ኣብ ኮመንት ንገሩኒ ኢኹም እንታይ ዓይነት ሞባይል ከላይ ምዃና፣ ስፔሻሊ ንዓኹም ዝኾነ ነገር ከመይ ጌርኩም ንዕኡ ከም ትገብርዎ ክሕግዘኩም እየ ማለት እዩ። ስለዚ ከም ንሪኦ ዘለና እዚ ኮድ ብዙሕ ግዜ ፈቲነ ኣቢኒ ማለት እዩ፣ ኣይፈለጥክዎን። ስለዚ እንታይ ደኣ ክገብር ኣለኒ? ሪሰት ክገብር ኣለኒ ማለት እዩ። ናብቲ ናይ ፋብሪክ ሴቲንግ ማለት እዩ፣ ከም እቲ መጀመርያ ክትግዛእ ከላ ዝነበረቶ ናብኡ እያ ክመልሳ ማለት እዩ። ስለዚ ኣብዛ ሞዴል እዚኣ እንታይ እየ ክገብር? እቲያ ናይ ፓወር ማለት እዩ፣ እታ ሞባይልና ንውላዕ ኣላ ነጥፍኣ ኣላ፣ እታ ናይ ፓወር በተን ሻሎ ጥውቕ ኣቢልና ንውላዕ ኣላ፣ ብኣ ጌርና ድማ ጸልመት ነብላ። ኣብኣን እቲያ ናይ ድምፂ መትሓቲት ካብተን በዚ ጸጋም ሸነኽ ዘለዋ ናይ ክልተ መጠወቂ ማለት እዩ። እቲያ ሓንቲ ድምፂ ንውስኸላ፣ እታ ሓንቲ ነትሕተላ ዘላ፣ እታ ናይ መትሓቲ ድምፂ ምስ እቲኣ ናይ ፓወር በተን ንውልዓላ ነጥፍኣላ ብሓደ ግዜ ማለት እዩ። ክልቲኤን ብሓንሳብ ክጥውቐን እየ ማለት እዩ። ንክልቲኤን ብሓንሳብ ንጥውቐን ማለት እዩ። ከም ንሪኦ ዘለና ብሓንሳብ ክኸውን ኣለዎ ማለት እዩ። ጠዊቕናየን ትም ክንብል ኣለና ንቁሩብ ግዜ ማለት እዩ። ከም ንሪኦ ዘለና ንዓይ እንታይ ኮይናትልና፣ ቁሩብ ስለ ዝደንጉኹ፣ ኣብቲ ምቅያር ስለ ዝደንጉኹ ሪስታርት ገይራ ከላ ማለት እዩ። ስለዚ ከምዚ ኮነት ንሕና ደሊናዮ ዘለና ግን ንክልቲኤን ጸቒጥናየን ትም ንብል እሞ ድሕሪኡ ጽልምት ምስ በለት እታ ናይ ፓወር በተን ከይፈነና እታ ናይ ድምፂ መወሰኺ ጥራይ ንቕይራ ማለት እዩ። ካብታ ምትሓት ድምፂ ዝፀንሐት ናብታ መወሰኺ ድምፂ ቀይርናያ፣ ንዓ ድማ ጸቒጥናያ ንክልቲኤን ትም ንብል ክሳብቲ ናይ ኣንድሮይድ ሎጎ ዝመጣና ጸቒጥናያ ትም ንብል ማለት እዩ። ስለዚ ብዝታ ክንገብር ኣለና፣ እታ ናይ ፓወር በተንን እታ ድምፂ መትሓትን ጠዊቕናያ ትም ንብል እሞ ክሳብ እታ ሞባይል ትጽልምት ማለት እዩ። ጽልምት ምስ በለት ቀልጢፍና እታ ሓንቲ ኢድና እታ ናይ ፓወር በተን ከም ዘላታ ኮይና ንዓ ከይፈነና እታ ናይ ካብታ ድምፂ መትሓቲት ጥራይ ናብታ ድምፂ መወሰኺ ንቕይራ ማለት እዩ። ንዐን ከዓ ክልቲኤን ጸቒጥናየን ትም ንብል ማለት እዩ። ክሳብ ናይ ኣንድሮይድ ሎጎ ዝመጣና ንዐን ጸቒጥናየን ትም ንብል። ብድሕሪኡ ከም ዝብል ክመፀና እዩ ማለት እዩ። ከም ንሪኦ ዘለና እታ ናይ ኣንድሮይድ ሎጎ መፅያ ነይራ። እሳ ምስ መፀት ክንፍንዎ ንኽእል ኢና። ብድሕሪኡ ከም ዝብል ሊስታ ክመፀና እዩ ማለት እዩ። ብድሕሪ እዚ እንታይ ኢና ክንገብር? በዚ ናይ ድምፂ መወሰኺ ወይ መትሓቲ በዚ ፀጋም ዘሎ በዚ ንሪኦ ዘለና በዚ ጌርና እቲ ክንመርፆ ዝደለና እቲ ማለት እቲ ተች ስክሪን ሕጂ እቲ ብኢድና ንጥውቆ ነበርና ኣብቲ ስክሪን ስለ ዘይሰርሕ ንላዕሊ ንታሕቲ ክነብሎ ተዳደልና ወይ ክንመርፅ ሰሌክት ክንገብር ተዳደልና እንታይ ኢና ክንጥቀም? እቲ ድምፂ መትሓቲ ወይ ድማ ድምፂ መወሰኺ ዘሎ መጠወቒ ብኡ ኢና ክንጥውቕ ማለት እዩ። ስለዚ እንታይ ኢና ክንገብር? ካብዛ ኣብዚኣ ዘላ መበል ራብዒቲ ዘላ ምርጫ እዚኣ ዋይፕ ዴታ ፋክተሪ ሪሰት ትብል ዘላ ናብኣ ኢና ክንመርፅ ማለት እዩ። ንሳ ንመርፅ ካብዚኣን እዚኣ ምርጫ ከም ንሪኦ ዘለና። ድሕሪኡ እንታይ ኢና ክንገብር? በታ ናይ ፓወር በተን ጌርና ኢና ሽዑ እዚኣ ናይ ንወልዓላ ነጥፍኣላ ብኣ ጌርና ኢና ኦኬ ንብላ ማለት እዩ። ስለዚ ኣብዚ ሕጂ ግዜ እዛ ናይ መወልዕን መጥፍእን ኦኬ ኢልና ንጥውቐላ ኮይና ዘላ ማለት እዩ። እተን ናይ ድምፂ መወሰኽን መልዓልን ከዓ መምረፂ ናት ንላዕሊ ወይ ንታሕቲ መበሊ ማለት እዩ። ስለዚ እዚኣ ክንብላ ኢና። ድሕሪኡ ከም ዝብል ምርጫ ክመፀና እዩ። ኩሉ ዝብኡ ዘሎ ክትድምስሶ ዲኻ፣ ርግፀኛ ዲኻ ዝብል ይብለና ኣሎ። ኣብዛ ታሕተወይቲ መሪፅና እንደገና መሊስና ኣብዛ ናይ ፓወር በተን ንጥውቕ። ድሕሪኡ ከም ዝሪኦ ዘለና ኩሉ እቲ ኣብዛ ሞባይል ዘሎ ዳታ ኩሉ ደምሲሳቶ ኣላ ማለት እዩ። ብድሕሪኡ ከምዚ ኢሉ ክመፀና እዩ። ሪቡት ማለት ሪስታርት ክንገብራ ኢና። ናው ሪስታርት ሪቡት ናው ክንብላ ኢና። ኦኬ ንብላ በዚኣ። ሕጂ እታ ሞባይል እንታይ ክትኮን እያ? ከም ብሓድሽ ኩሉ ደምሲሳቶ እያ፣ ከም ብሓድሽ ሪስታርት ክትኮን እያ ማለት እዩ። እዚ ሕጂ ንቁሩብ ግዜ ክወስድ ይኽእል እዩ። ይፈላለዩ ማለት እዩ። ነፍሲ ወከፍ ሞባይል ይፈላለዩ እየን። ገሊአን ቀልጢፈን ሪስታርት ወይ ሪቡት ክገብራ ይኽእላ እየን፣ ገሊአን ከዓ ቁሩብ ግዜ ክወስዳ ይኽእላ እየን። ስለዚ ዓቕሊ ጌርና ክንፅበ ኣለና ኣብዚ ማለት እዩ። ንሪኦ ዘለና እቲ ኣንድሮይድ ሪስታርት ክኸውን እዩ ማለት እዩ። ዳርጋ ቀሪባ ኣላ ክትስእ ማለት እዩ። ያ፣ ብድሕሪኡ ከምዚ ኢሉ ክመፀና እቲ ናታ፣ ከምቲ ልክዕ ሓዳሽ ሞባይል ምስ ገዛእና ከም ብሓድሽ ክትከፍታ ከለኻ ዝመፀካ ስክሪን ከምኡ ይመፀኒ ኣሎ። ድሓር ኣብዚ እቲ ናይ ቋንቋ ምርጫ ይብኒ ኣሎ። ቋንቋ ክመርፅ እየ ማለት እዩ። ኣነ ኣብዚ ሕጂ ግዜ እንግሊሽ ክገብሮ ኣለኹ። ንስኩም ከዓ በቲ ዘለኹም ዓዲ ወይ በቲ ዘለኹም ቋንቋ ክትገብሮ ትኽእሉ ኢኹም። ብዙሕ ኣገዳሲ ኣይኮነን እዚ። ከመይ ንዓኹም ይርደአኩም፣ እታ ሞባይልኩም ወይ በየናይ ቋንቋ ትኽፈት እዩ እቲ ኣገዳሲ። ስለዚ ከምዛ ኣነ ቋንቋ ክመርፅ እየ። ድሕሪኡ ቋንቋ ምስ መረፅና ኔክስት ንብላ ማለት እዩ። ድሕሪኡ ኣብዚ ጠዊቕና ኔክስት እንደገና ኔክስት ንብላ። ብድሕሪኡ እቲ ናይ ዘለናዮ ዋይፋይ ኮኔክሽን ክንባ ኣለና ማለት እዩ። ኮኔክት ክትኾን ኣለዋ ናብ ዋይፋይ። ኣብዚ ናተይ ዋይፋይ ደልየ እቲ ናተይ ፓስወርድ ክመልኦ እየ ማለት እዩ። ድሕሪኡ ኮኔክት ክትኾን እያ ማለት እዩ። ስለዚ ንሕና ድማ ኣብቲ ዘለናዮ ገዛ ይኹን ኣብ ካልእ ነገር እቲ ናትና ዋይፋይ ንመልኦ ማለት እዩ። ብድሕሪኡ ናብ ናትና ዋይፋይ ኮኔክት ምስ ገበርናያ ኣፕዴት ክትገብር እያ ማለት እዩ። ዝኾነ ዓይነት ኣፕዴት ተልዩ ቸክ ክትገብር እያ ማለት እዩ። ኣብዚ ከዓ ቁሩብ ክንፅበ ኣለና ገለ ሰከንድታት ማለት እዩ። ካብ ሰከንድታት ክሳብ ቁሩብ ደቂቕ ክወስድ ይኽእል እዩ። ብድሕሪኡ ከም ዝብል ክመፀና እዩ ማለት እዩ። እዚ ከዓ እንታይ ይብለና ዘሎ? ልክዕ ከምቲ መጀመርያ ክንከፍታ ከለና ነቲ ኮድ ዝሓተተና፣ ኣብዚ ከዓ እቲ ኮድ ክትመልኦ ኣለካ ይብል ኣሎ ማለት እዩ። እዚ ሕጂ መብዛሕትኡ ግዜ ካብዘን ሓደሽቲ ሞባይላት እዮም ሓድሽ ምዕባለ ኣተኣታትዮሞ ማለት እዩ። ሞባይል በርከስ ዝኾነ ዓይነት ሰብ ዝኾነት ሞባይል ረኺቡ ወይ ሰሪቑ፣ ከምዚ ገይሩ ሪሰት ገይሩ መታን ከይጥቀመላ ኢሎም ኤክስትራ ሴኩሪቲ ወሲኾምሉ ማለት እዩ። እዚ ከዓ እንታይ እዩ? ክልተ ምርጫታት ጥራይ ከም ዘለካ ማለት እዩ። እቲ ኮድ ተዘኪርካዮ ፅቡቕ። ኣብዚ ሕጂ ግዜ ግን ንሕና እቲ ኮድ ረሲዕናዮ ኢና ዘለና፣ እቲ ዝተጠቐምናሉ ናይ ስክሪንና። ስለዚ ተዘይኮይኑ ከዓ እታ መጀመርያ ዝበልኩኹም ዓንተወይ ክትህልወና ኣለዋ ዝበልኩኹም እታ ናይ ጉግል ኣካውንት ማለት እዩ። እቲ ነዛ ሞባይል ክንከፍታ ከለና ዝተጠቐምናሉ ጉግል ኣካውንት ኣገዳሲ እዩ። እሱ ተዘየልዩ ክንከፍታ ኣይንኽእል ኢና ማለት እዩ። ስለዚ እንታይ ኢና ክንገብር? ኣብዚኣ ላዕለወይቲ ምርጫ ንሪኣ ዘለና ናይ "Use my Google account instead" ትብል ዘላ ኣብኣ ኢና ክንጥውቕ ማለት እዩ። ከስቲ እቲ ኮድ ስለ ዘይፈለጥናዮ ዘለና በቲ ጉግል ኣካውንት ጌርና ክንከፍቶ ደሊና ኣለና ኢና ክንብላ ማለት እዩ። ኣብዚኣ ናይ ጉግል ኣካውንት ክጥቀም ደልየ ኣለኹ ኢለ ኣብኣ ጠዊቐ ኣለኹ ማለት እዩ። ኣብኣ ትጥውቑ ንስኹም ከዓ ብድሕሪኡ እቲ ናትና ናይ ጉግል ኣካውንት ሎጊን ንገብረሉ ስክሪን ከተምፃልና። ክቡራት ተኸታተልቲ፣ እዛ ቪድዮ ክሳብ ሕጂ ትርእይዋ እንተ ኣለኹም ፕሊስ ሳብስክራይብ፣ ላይክ ክትገብሩ የዘኻኽረኩም። ከም ዝገበርኩም ከዓኒ የቐንየለይ፣ ካብ ልቢ እየ ዘመስግነኩም። እዚ ከዓ ልክዕ ከምቲ ቀዲመ ዝበልኩኹም ቁሩብ ግዜ ክወስድ ይኽእል እዩ። ድሕሪኡ ከም ዝብል ክመፀና እዩ ማለት እዩ። እዚ ከዓ እንታይ ዝብለና ዘሎ? እዚኣ ሞባይል ብዘይ ማለት በቲ ስሩዕ ዘይኮነ መገዲ ስለ ሪሰት ኮይና ዘላሲ እቲ ናትካ ጉግል ኣካውንት ቅድም ዝኸፈትካሉ ጌርካ ቨሪፋይ ክትገብር ኣለካ ማለት እዩ። ብኡ ጌርና ንስኻ ምዃንካ ክነረጋግፅ ብኡ ጌርካ ሎጊን ክትገብር ኣለካ ወይ ክትከፍቶ ኣለካ እዩ ዘሎ፣ ከምቲ ቀዲመ ዝበልኩኹም ማለት እዩ። ስለዚ እንታይ ክብል፣ እንታይ ኢና ክንገብር? ኣብዚኣ ቦታ እዚኣ ማለት እዩ፣ እታ ነዛ ሞባይል ክንከፍታ ከለና ዝተጠቐምናላ ጉግል ኣካውንት ጂሜል ማለት እዩ፣ መብዛሕትኡ ግዜ ንጥቀመሉ፣ ብኣ ጌርና እሳ ኣብዚኣ ክንመልኣ ኣለና ማለት እዩ። ስለዚ ኣነ ነዛ ሞባይል ክኸፍታ ከለኹ ዝተጠቐምኩሉ ጉግል ኣካውንት ኣቐሚጠ ስለ ዝፀናሕኩ ኣለኒ ማለት እዩ። ንስኹም ድማ ከምኡ እቲ ናትኩም ኣካውንት ትዝክርዎ ተኮይንኩም ኣብዚኣ ትመልእዋ ማለት እዩ። ኣነ ሕጂ እታ ኮድ እታ ናተይ ጂሜል ኣብዚኣ ክመልኣ እየ። ብድሕሪኡ እቲ ናተይ ጉግል ኣካውንት ምስ መላእክዎ እቲ ፓስወርድ ድማ ትሓተኒ ኣነ፣ እቲ ኮድ ማለት እዩ። ኮድ ካብኡ ይመልኦ መሊሰ፣ እቲ ኮድና ናይቲ ጂሜል ኣካውንት ናይቲ ጉግል ኣካውንትና ማለት እዩ። እሱ ንመልኦ ፓስወርድ። ኮድና ምስ መላእናዮ ኔክስት ንብላ ማለት እዩ። ብድሕሪኡ ከም ንሪኦ ዘለና እቲ ናትና ብትኽክል እቲ ናትና ኮድ ወይ እቲ ናትና ጂሜል ኣካውንት፣ እቲ ጉግል ኣካውንት ክንከፍታ ከለና ተጠቒምናሉ ዝነበርና እንተ ደኣ መሊእናዮ ከም ዝብል ክመፀና እዩ ማለት እዩ። እዚ ሕጂ ነቲ ናትካ ሪካቨር ንክኸውን ንድሓር ነቲ ኣካውንትካ ሪካቨር ንክትገብረሉ ሲ ዝኾነ ኣካውንት ወይ ዝኾነ ናምበር ቴሌፎን ክትምዝግበሉ ትደሊ ዲኻ እዩ ዘሎ። ኣብዚ ሕጂ ግዜ ንዓይ እዚ ኣየገድሰኒ። ንስኹም ኦኬ ክትገብርዎ ትኽእሉ ኢኹም። ኣነ ግን ስኪፕ ክብላ እየ። ነዚ ሕጂ ግዜ ኣገዳሲ ኣይኮነን ማለት እዩ። ኣነ ግን እዚኣ ስኪፕ ኢለያ ኣለኹ። ድሕሪኡ ከም ዝብል ክመፀኒ እዩ። እዛ ኣካውንት እዚኣ ኸ ኣብዚኣ ሞባይል ኣድ ክትገብራ ደሊኻ ኣለኻ ዲኻስ ወላስ ካልእ ዓይነት ኣካውንት ኢኻ ክትጥቀም ደሊኻ ይብለኒ ኣሎ ማለት እዩ። ምኽንያቱ እዛ ኣቐዲመ ዝመላእክዋ ጉግል ኣካውንት ንክንከፍተላ ተጠቒምናላ ኢና። ንክትክፈት ጥራይ እዩ ኣገዳሲ ነይሩ ማለት እዩ። እቲኣ ኣቐዲማ ብኣ ስለ ዝተኸፍተት ነይራ። ሕጂ ድማ እቲ ኩሉ ተደምሲሱ ብኣ ጌራ እንደገና ንክትክፈት እቲ ናይ ቀደም ጂሜል ስለ ዘድሊ ዝነበረ እሱ መሊእናዮ። እንተ ደኣ ንካብ ሕጂ ግን ካልእ ኣካውንት ክንጥቀም እንተ ደኣ ደሊና ኣብቲ ኣመሪፅና ማለት እዩ ካልእ ኣካውንት ክንመልኣ ንኽእል ኢና ማለት እዩ። ኣነ ግን እዚኣ ኣካውንት እዚኣ እንደገና መሊስካ ኣብዚኣ ሞባይል እዚኣ ኣድ ግበራ፣ ካብዚኣ ሞባይል እዚኣ መዝግባ ስለ ዘለኹ ነዚኣ ኣብዚኣ ክትብቀ ማለት እዩ። ብድሕሪኡ እቲ ኩሉ ዓይነት ኢንፎርሜሽን ናይቲ ኣካውንት ማለት እዩ ከምፅኦ እዩ። እዚ ከማን ቁሩብ ሰከንድታት ክወስድ ይኽእል እዩ። ብድሕሪኡ ከም ዝብል ክመፀና እዩ ምርጫ ማለት እዩ። እዚ ከዓ እንታይ እዩ ዘሎ? ዝኾነ ዓይነት እቲ ዝኾነ ኮፒ ዝገበርናዮ ዳታ እንተ ደኣ ተፀኒሕና ማለት እዩ፣ ናብዚ መሊስና ከም ብሓድሽ ኣብዚ ሪካቨር ክንገብሮ ተደሊና ማለት እዩ። ኮፒ ክንገብር ተደሊና ማለት እዩ። ካብ ካልእ ዓይነት ሞባይል ይኹን ወይ ካብ ካልእ ዓይነት ኣካውንት እንተ ደኣ ዝኾነ ዓይነት ቅሙጥ ስእሊ ይኹን ቪድዮ እንተ ደኣ ኣሊና ናብ ትራንስፈር ክንገብሮ ተደሊና እዩ ዘሎ። ኣነ ኣብዚ ሕጂ ግዜ የብለይን። ስለዚ እዚኣ ኮፒ ክገብር ኣይደልን እየ ኢለ እዚኣ ክትውቀ ማለት እዩ። ድሕሪኡ እቲ ኣካውንት ኣብኡ ኣድ ኮይኑ ከም ዘሎ እቲ ኣካውንት ኣድ ዝብል ከም ኢሉ ክመፀና እዩ ማለት እዩ። ድሕሪ ኣብዚ ምስ ጠወቕና እንደገና እቲ ኩሉ ናይቲ ኣካውንት ኢንፎ ወይ እቲ ኢንፎርሜሽን ናይቲ ኣካውንትና ኩሉ ደልዩ ናብታ ሞባይልና ክመልሶ እዩ ማለት እዩ። ስለዚ እዚ ከዓ ቁሩብ ሰከንድታት ክወስድ ይኽእል እዩ። ቁሩብ ምፅባይ ከድልየና እዩ። እዚ ከዓ ፕሊስ እዛ ቪድዮ ትርእይዋ ተለኹም ክሳብ ሕጂ ላይክ ሳብስክራይብ ክትገብሩ ብትሕትና ይሓትት። እምበር ከቲ ላይክ እንተ ደኣ ጌርኩም እቲ ዩቲዩብ ከዓኒ እቲ ቪድዮ ብዝያዳ ንክረአ ንቕድሚት ስለ ዝደፍኦ ብጣዕሚ ሓጋዚ። ስለዚ ላይክ ዘይገበርኩም ተለኹም ላይክ ክትገብሩ ብትሕትና ይሓተኩም። እቶም ዝገበርኩም ከዓኒ የቐኒለይ፣ ብጣዕሚ እየ ዘመስግነኩም። መብዛሕትኡ ግዜ ኤክስትራ ተወሳኺ ናይ ጉግል ኣሲስተንት ገዳሲ ኣይኮነን። ኣብዚ ከምዚ ገይረ ክሓልፎ እየ። እንደገና እዚ ኩሉ ተወሳኺ ናይ ጉግል ኤክስትራ ዝመፅእ ጠቕስታ እዩ። ድሕሪ መይሱ ከም ዝብል ክመፀና እዩ። ኣብዚ ክትወቂ ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ንታሕቲ ንወርድ እሞ ብድሕሪ ኣብዚኣ ንጥዎ ንቕበሎ ማለት እዩ። ብድሕሪ እዚ ከም ዝብል ምርጫ ክመፀና እዩ። እዚ ከዓ እንታይ ዝብለና ዘሎ እቲ ከም ሞባይልናስ ኣብዚ ሕጂ ግዜ እቲ ዝነበረ ስክሪን እቲ ዝነበረ ኮድ ተደምሲሱ እንድዩ፣ ኮድ ክገብረላ ትደሊ ዲኻ እዩ ዝብለና ዘሎ። ንኣብነት ብዙሕ ምርጫ ሂብና ኣሎ። እቲ ፒን ኮድ ወይ እቲ ፓስወርድ ወይ ድማ እቲ ፓተርን ማለት እዩ፣ እዚ ሓፂጥካ ክትገብሮ ንሱ መፂና ኣሎ። ኣነ ግን ኣብዚ ሕጂ ግዜ ኣየድልየንን እቲ ኮድ ማለት እዩ። ኮድ ዘይብላ ክገብራ ደልየ ኣለኹ። ስኪፕ ኢለያ ኣለኹ። ብድሕሪኡ ከዓ ሹር ዲኻ፣ እርግጠኛ ዲኻ ብዘይ ኮድ ክትሓልፍ ደሊኻ ኣለኻ ኢላትኒ። ስኪፕ ኤኒወይ ኢለያ ኣለኹ ማለት እዩ። እዚኣ ጠዊቐ ስገርዮ ኢለያ። ብድሕሪኡ እዚ ምስቲያ ስታይ ዝመፅእ ኣፕሊኬሽን እቲ ስታንዳርድ ዝኾነ ከምዚ ኢሉ ክመፅእ እዩ። ተደሊና ኣውት ክንገብሮ ንኽእል ኢና። ኣነ ግን ድሓን ኣብዚ ኢለ ተቐቢለ ኣለኹ። ብድሕሪኡ ናይ መወዳእታ ስቴፕ ክትገብሮ እያ ማለት እዩ። ዳርጋ ኣብ ናይ መወዳእታ በፂሕና ኣለና ማለት እዩ። እዚ ኩሉ ከም ዝበልኩኹም ኣብዚ ኣብታ ናይታ ሞባይል ፍጥነት ዝተመርኮሰ ስለ ዝኾነ ኣብ ገሊአን ሞባይል ብጣዕሚ ቅልጡፍ ክኸውን ይኽእል እዩ፣ ገሊአን ከዓ ቁሩብ ዝሕል ዝበለ ክኸውን ይኽእል እዩ ፕሮሰስ ማለት እዩ። ድሕሪ እዚ ከም ናይ መወዳእታ ስቴፕ መፂኣ ኣላ። እዚኣ ፊኒሽ ክንብላ ኢና። ድሓር እንደገና እቲ ናይ ሳምሱንግ ኣካውንት ይሓተኒ ኣሎ ማለት እዩ። እንተ ደኣ ናይ ሳምሱንግ ኣካውንት ተለና፣ እዚ ሎጊን ክንገብር ንኽእል ኢና፣ ብዝተፈላለየ ምኽንያት ጌርና ማለት እዩ። ኣነ ግን ኣብዚ ሕጂ ግዜ ናይ ሳምሱንግ ኣካውንት ኣየድልየንን እዩ፣ የብለይን። ክኸፍታ ጥራይ ደልየ ዘለኹ። ስኪፕ ክብላ እየ ማለት እዩ። ብድሕሪኡ ከም ዝብል ክመፀና እዩ ማለት እዩ። ኣብዚኣ ንጥውቕ ኦል ዳን ይብለና ኣሎ። እዚ ኩሉ ከም ዝወዳእና ማለት እዩ። ስለዚ ወዲእና ኣለና ማለት እዩ። ኣብዚኣ ጠዊቕና እቲያ ሞባይል ቶታሊ ተኸፊታ ኣላ ማለት እዩ። ሕጂ ናይ መወዳእታ ክሳብ ትገብረ ያ ኩሉ እቲ ስታንዳርድ ዝኾነ እቲ ምስታ ሞባይል ዝመፅእ ኣፕሊኬሽናት ኣብዚ ክመፅእ እዩ። እዚ እቲ ናይ ሲም ካርድ ኣእትየሉ ዘለኹ እዩ፣ ኮንፊርሜሽን ዝሓተን ዘሎ። ኦኬ ክብለ ድሕሪኡ ከም ንሪኦ ዘለና ኩሉ ዓይነት እቲ ኣፕሊኬሽን ማለት እቲ ምስኣ ዝመፅእ ጥራይ ዘበለ ኣፕሊኬሽን መፂኡ ኣሎ። እቲ ካልእ ኩሉ ነገር ተደምሲሱ፣ እታ ሞባይል ግን እንደገና ካብቲ ተዓፅያቶ ዝነበረት ከም ብሓድሽ ከፊትና ክንጥቀመላ ከም ንኽእል ተኸፊታትልና ኣላ ማለት እዩ። ረዮ ከም ንሪኦ ዘለና ብፕሌይ ስቶር ኣትየ ኣለኹ። ብዛ ኣቲና ዝደለናዮ ዓይነት ኣፕሊኬሽን ከነወርድ ንኽእል ኢና። ልክዕ ከምታ ሓዳሽ ሞባይል ምስ ገዛእናያ ትመፀና ማለት እዩ። ጥራያ ኮይና፣ እቲ ስእሊ ይኹን ካልእ ነገር ኩሉ ተደምሲሱ እዩ፣ ግን እቲ ኮድ ስለ ዝተኸፍተ ከም ብሓድሽ ኩሉ ነገር ክንጥቀመላ ንኽእል ኢና ማለት እዩ። ኩሉ እቲ ስታንዳርድ ዝኾነ ከም በዓል ዩቲዩብ ይኹን ካልእ ኖርማል ይሰርሕ እዩ። እቲ ካልእ ነገር ግን ኩሉ ተደምሲሱ እዩ ማለት እዩ። ናይ ቀደም ንጥቀመሉ ነበርና ብጀካ እቲ ኣካውንትና ማለት እዩ። እቲ ናትና ጉግል ኣካውንት ብኡ ስለ ዝኸፈትናዮ እሱ ኣሎ። እቲ ካልእ ግን ኩሉ ተደምሲሱ እዩ ማለት እዩ። ስለዚ ከምዚ ጌርና እቲያ ሞባይልና ተዓፅያ ዝነበረት ሞባይልና ክንከፍታ ንኽእል ማለት እዩ። ካብ መጀመርያ ክሳብ መወዳእታ እንተ ደኣ እዛ ቪድዮ ተተኸታቲልኩማ ተስፋ ይገብር፣ ልክዕ ምሳይ እንድሕር ስቴፕ ባይ ስቴፕ ተፀኒሕኩም እቲያ ተዓፅያ ዝፀንሐት ሞባይልኩም ምሳይ ተኸፊታትልኩም ክትከውን ማለት እዩ። እንተ ደኣ ዝኾነ ነገር ኣብ መንጎ ተሒዝኩም ወይ ተዘይተኸፊታትልኩም፣ ወይ እቲ ካልእ ዓይነት ሞዴል እንተ ደኣ ኮይና ኣብ ኮመንት ፀሓፍለይ ኢኹም። ብዝያዳ ዝኾነ ነገር ተድልዩ ክሕግዘኩም ክፍትን እየ ማለት እዩ። እዛ ቪድዮ እንተ ደኣ ሓጋዚት ኮይና ተረኺብኩማ ወይ ፈቲኹማ ማለት እዩ፣ ላይክ ክትገብሩ፣ ሸር ክትገብሩዋ ምስ ካልኦት ሰባት የዘኻኽረኩም። ሳብስክራይብ ዘይገበርኩም እንተኾይንኩም ከዓ ሳብስክራይብ ክትገብሩ ብትሕትና ይሓትት ማለት እዩ። እቶም ዝገበርኩም ከዓ ብልቢ እየ ዘመስግነኩም፣ የቐንየለይ። ኣብ ካልእ ግዜ ብካልእ ቪድዮ ክሳብ ንራኸብ ብሩኽ ቅነ። ቻው።